تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ክቡራት ሰማዕትና፣ بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته، وكل عام وأنتم بخير. الله أكبر، الله أكبر، الله أكبر، لا إله إلا الله، والله أكبر، الله أكبر، ولله الحمد. እዚ መዓልትታት ንሕና ዘለናዮ፣ ክቡራት ሰማዕትና፣ ዝበለጸ መዓልትታት ኮይኑ ይርከብ ኣብ ምሉእ ዓመት። እሱ ኸኣ በቲ ዝበልዎ ሰይድና ሙሐመድ ሰለላሁ ዐለይሂ ወሰለም፣ ما من أيام العمل الصالح فيهن أحب إلى الله من هذه الأيام، يعني العشر. ففي حديث ኢሎም ሰይድና ሙሐመድ፣ فأكثروا فيهن من التهليل والتكبير والتحميد. ከምዚ ኢሎም ሰይድና ሙሐመድ ሰለላሁ ዐለይሂ ወሰለም ተላብዮምና ንብለኩም ክቡራት ሰማዕትና። ትሕዝቶና ትፈልጥዎ ኢኹም፣ ኣይጠፍኣኩምን እዩ። ብዛዕባ መልእኽቲ ሰላም ናይ ሰይድና ሙሐመድ ሰለላሁ ዐለይሂ ወሰለም ኣብ ሕብረተሰቦም፣ ኣብ ህዝቦም፣ ብዛዕባ ናይ ኣነባብርኦም ምስ ኣንስቶም ወዲእና። ድሕሪኡ እቶም ዝቐረቡ ናብ ሰይድና መሓመድ ሰለላሁ ዐለይሂ ወሰለም ኮይኖም ዝርከቡ ድሕሪ ንሶም ደቆም እዮም። ወድሓለፈ ሓልቃ ተዘራሪብና ኢልና ንረቢ ስብሓነ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ሰለስተ ደቂ ተባዕትዮ፣ ኣርባዕተ ደቂ ኣንስትዮ ሂብዎም ንብለኩም። እሶም ከኣ እቶም ደቂ ተባዕትዮ ኣልቃስም ወዓብደላህ ወኢብራሂም፣ ወተን ኣርባዕተ ድማ ደቂ ኣንስትዮ ዘይነብ፣ ኡሙ ኩልሱም፣ ሩቀያ፣ ፋጢማ። እዚኦም እዮም ደቆም ንሰይድና መሓመድ ሰለላሁ ዐለይሂ ወሰለም። ሸውዓተ ውላድ ረቢ ስብሓነ ወተዓላ ሂብዎም። እዞም ኩሎም ሸውዓተ፣ ሽዱሽተ ካብኦም ኣዲኦም ኸዲጃ ብንቲ ኾይሊድ ኮይና ትርከብ። ወኢብራሂም፣ እንትርፊ ኢብራሂም፣ ኣዲኡ ማርያ ኣልቅብጥያ። ወክቡራት ሰማዕትና፣ ኢልናኩም ኔርና፣ ንሰይድና መሓመድ ሰለላሁ ዐለይሂ ወሰለም ካብ ኩሉ ዓለት ተመርዕዮም። ካብ ኩሉ ዓለት ተመርዕዮም። ካብ ዓረብ ወሲዶም፣ ካብ የሁድ ወሲዶም፣ ካብ ክርስታን እውን ወሲዶም። ኩለን ኣመስሊመን እየን፣ ኣብ ዲን እስላም ኣትየን፣ ላኪን መቦቀሊአን ካብ የሁድ ኣለዋ፣ ከም ሰፊያ ማለት እዩ። ወካብ ክርስታን ከ ኣለዋ፣ ከም ማርያ ኣልቅብጥያ። እወ፣ ክቡራት ኣሕዋት፣ ሰይድና መሓመድ ሰለላሁ ዐለይሂ ወሰለም ከምዚ ገይሮም ንኹሉ ሰብ ከርድዩ እንከለዉ፣ ሓታ ንሕና ሓበሻ ረቢ ስብሓነ ወተዓላ ኣርድዩና፣ እኑታ ሰበይቲ ዝሓቆፈቶም፣ ዘዕበየቶም፣ ኣዲኦም ምስ ሞተት በረካ ኣልሓበሽያ ትበሃል። በረካ ኣልሓበሽያ። ንሕና እውን ኣልሓምዱሊላህ ረቢ ስብሓነ ወተዓላ ካብቲ ኣጅሪ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣየርሓቐናን። ከምኡ እውን ክቡራት ሰማዕትና፣ ሓበሻ ክልተ ሻዕ ንኣጋይሽ ናይ ሰይድና መሓመድ ሰለላሁ ዐለይሂ ወሰለም ተቐቢሎም። ወሰይድና መሓመድ ሰለላሁ ዐለይሂ ወሰለም በቲ ጥዑም ኣፎም፣ በቲ ጥዑም መልሓሶም መስኪሮም ኢሎም ናብ ዓዲ ሓበሻ ኺዱ፣ ኣብኡ ምዕሩግ ዝኾነ ንጉስ፣ ዝልሚ ዘይፈልጥ፣ ሰብ ዘይዘልም፣ ፍትሒ ጥራይ ድህብ፣ ብሓቂ ዝፈርድ፣ ናብኡ ኪዱ፣ ኣብኡ ተጋዓዙ በልዎም ንብጾቶም ሰይድና መሓመድ ሰለላሁ ዐለይሂ ወሰለም። ስለዚ ንሕና እውን ኣይንሕዘን፣ ከምዚ ገይሩ ረቢ ስብሓነ ወተዓላ ሸሪፍና። እምበኣር ንመላእ ህዝቢ ዓለም ረቢ ስብሓነ ወተዓላ ሸሪፍዎም። ሓታ ኣትራክ እውን፣ ቱርኪ እውን ብዛዕባኦም ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኡትሩኩ ኣቱሩክ ማ ተረኩኩም ወደዑ ልሓበሸተ ማ ወደዑኩም። ያዕኒ ክትዋግኡ እንከለኹም መዓልቲ ንቱርክያ ግደፍዋ፣ ኣይትቕረብዋ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዚ ለበዋ ናይ ሰይድና መሓመድ ዐለይሂ ሰላቱ ወሰላም፣ ማዳም ቱርክያ ኣይቀረበትኩምን ወብሕማቕ ኣይጀመረትን፣ ንስኻትኩም እውን ከይትጅምርዎም ኢሎም ከምዚ ገይሮም ይላበውና ሰይድና መሓመድ ሰለላሁ ዐለይሂ ወሰለም። ያ ሰላም፣ ያ ሰላም። ከምዚ ገይሮም ንመላእ ህዝቢ ሰይድና መሓመድ ዐለይሂ ሰላቱ ወሰላም ከርድዩ እንከለዉ፣ እዚ ክቡራት ኣሕዋት እንታይ የረድኣና? እነ ሰይድና መሓመድ ብሓቂ ንምሉእ ህዝቢ ከም ምዃኖም፣ ንዓረብ ጥራይ ኣይኮኑን። ወማ ኣርሰልናከ ኢላ ካፈተን ሊናሲ ጀሚዓ፣ ወማ ኣርሰልናከ ኢላ ረሕመተን ሊልዓለሚን። ርኢኹም? ፈሰይድና መሓመድ ዐለይሂ ሰላም ንኹሉ ህዝቢ እዮም ተሰዲዶም። ኢዘን ሰይድና መሓመድ ዓብዪ ትምህርቲ እዮም ንዓና፣ ንሳቶም እዮም ከዓኒ ቁድዋ ናህና፣ ክንስዕቦም ይግብኣና ኣብቲ ኩሉ እዚ ዝገበርዎን ዝሰርሕዎን። ክቡራት ሰማዕትና፣ ሓያለ ተዛሪብና ብዛዕባ ቤተሰቦም ኢልና፣ እታ ካሜራ ኣብ ገዝኦም እያ ዘላ፣ ወናይ ገዝኦም ትዕግስትን ተርብያን ጥዑም ተግባርን ብዛዕባኡ ኢና ንዛረብ ዘለና ምእንትን ክንመሃር ኢልና። እወ፣ እቶም ደቆም ብንኣሽቶም ከለዉ ሞይቶም፣ እቶም ደቂ ተባዕትዮ ማለት እዮም። እተን ዓበይቲ ግን ተናቢረን። ቀዳመይቲ ኢልና ዘይነብ፣ ሰብኣያ ኣቡልዓስ እብን ረቢዕ ረዲየላሁ ዐንሁ ወኣርዳሁ። ወብድሕሪኣ እሙ ኩልሱም፣ ሰብኣያ ዑስማን ብን ዓፋን ረዲየላሁ ዐንሁ ወኣርዳሁ። ብድሕሪኣ ሩቀያ፣ ሰብኣያ ዑስማን ብን ዓፋን እንደገና ረዲየላሁ ዐንሁ ወኣርዳሁ፣ ለኣነ ምስ ሞተት ንዓኣ ንሓፍታ ተመርዕዩ ማለት እዩ። እታ ዝበለጸት፣ እታ ዝመዕረገት ኮይና ካብዚኣተን ኩለን ትርከብ ስትና ፋጢማ ብንቱ ሙሓመድ ሰለላሁ ዐለይሂ ወሰለም። እወ። ሕጂ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ነዘን ምዕሩጋት ኣዋልድ፣ ዕምባባታት ኣዋልድ ከመይ ገይሮም ኣዕብዮመን ዐለይሂ ሰላቱ ወሰላም? ንሱ እዩ ሕጂ ዘረባና። እወ፣ ዘይነብ እታ ዝዓበየት ነቲ ምዕሩግ ሰብኣይ፣ ጅግና ዝኾነ ሰብኣይ ኣቡልዓስ እብን ረቢዕ ኣመርዕዮማ ሰይድና መሓመድ ሰለላሁ ዐለይሂ ወሰለም። ንሱ ካብቶም ምዕሩጋት ቀቢላ እዩ ነይሩ፣ ኣሰዲ ምን ቁረይሽ። ነዓም። ወግን እዚ ሰብ እዚ ቀልጢፉ ኣይመስለመን። ኣብቲ ሽርኪ ናይ ሕብረተሰቡ ኣብኡ እዩ ነይሩ። ብዛዕባኦም ዝሓለፈ ደርሲ ኣጸቢቕና ተዘራሪብና፣ ስለዚ ክንደግሞ ኣየድልን እዩ። ግን ስትና ዘይነብ ረዲየላሁ ዐንሃ ወኣርዳሃ ብድሕሪ ሰብኣያ ኣብ እስልምና ምእታዉ ናብ ሰብኣያ ተመሊሳ ማለት እዩ። ወስትና ዘይነብ ረዲየላሁ ዐንሃ ወኣርዳሃ ብህይወቶም ከለዉ ሰይድና መሓመድ ሰለላሁ ዐለይሂ ወሰለም ሞይተን ወቀቢሮመን ዐለይሂ ሰላቱ ወሰላም ስትና ዘይነብ። ውላድ እውን ገዲፋ ከይዳ። ብዛዕባ ናይ ደቂ ጓሎም፣ ደቂ ደቆም ምስ በጻሕና ብዛዕባኦም ክንዛረብ ኢና እንሻ ኣላህ። ግን ሕጂ ዘሎ ዘረባ ብዛዕባ ከመይ ገይሩ ሰይድና መሓመድ ሰለላሁ ዐለይሂ ወሰለም ንዋልዶም ብኸመይ ገይሮም ኣዕብዮሞም ንብለኩም። እወ ኢልናኩም፣ ሰይድና መሓመድ ሰለላሁ ዐለይሂ ወሰለም ቀዳማይ ነገር ነዘን ዕምባባታት ደቁ ንሰይድና መሓመድ ዐለይሂ ሰላቱ ወሰላም ማለት እዩ፣ ጥዑማት ሰብኡት ኣመርዕዮመን። ኣብ ስትና ፋጢማ በጺሕና ንወዲ ሓወቦኣ ዓሊ ብን ኣቢ ጣልብ ኣመርዕዮማ ማለት እዩ። እዞም ሰብ እዚኣቶም ከም ትሪእዎም ክቡራት ሰማዕትና ጀጋኑ፣ ለባማት፣ ምዕሩጋት፣ ሓየልቲ፣ ሰብ ገንዘብ፣ ሃፋትም፣ ሙእምኒን፣ ሳድቂን፣ ሙልተዚሚን። እወ። ነዚአን ኩለን እዚ ከም ዝኣመሰሉ ሰባት ሓርዮሙለን ሰይድና መሓመድ ሰለላሁ ዐለይሂ ወሰለም። ንሕና እውን ሰብኣይ ክመፀና ከሎ ነዋልድና ክሓትት ሰለስተ ነገራት ክንሓተሉ ይግባእ። ሃይማኖቱ፣ ያኒ ዲኑ እስላማይ ክኸውን ኣለዎ፣ ወዲኑ ክሕዝ ኣለዎ፣ ወኣማና ናቱ ወጠባዩ። እዘን ሰለስተ እዚኣተን ቀንዲ ኮይነን ክቡራት ኣሕዋት ይርከባ። መፀካ ከሎ ሓደ ጓልካ ክሓተካ እምበኣር ትብሎ ፍርሳ ሃበኒ ክሓተልካ፣ ኣብ ስራሕካ፣ ኣብ ሕብረተሰብካ፣ ኣብ ኣርዑኽትኻ ሓትት ፍቓድ ሃበኒ ትብሎ። ሽዑኡ ትሓተሉ፣ "من جاءكم من ترضون دينه وأمانته، وفي رواية دينه وخلقه." ዲን ዘይብሉ ንጓልካ ከጥፍኣ እዩ ማለት እዩ። ድሕሪ ደኣ ንእስነት ተልይዎ፣ ሕማቕ ነገር ገብር ተኾይኑ፣ ሕማቕ ሰቲ እንድሕር ኮይኑ፣ ብሓላል ድዩ በሊዑ፣ ብሓራም ድዩ በሊዑ እንድሕር ዘይገድሶ ኮይኑ፣ ንጓልካ ከጥፍኣልካ እዩ። ዲን ዘይብሉ፣ ነስአል ላህ ኣልዓፍያ ወሰላማ፣ እንስሳ እዩ። ስለዚ ዲን ክትሓትት ኣለካ። ቀዳማይ ነገር ዓላማ ናይ ዲን ክቡራት ኣሕዋት ትፈልጥዎ ኢኹም፣ ሰላት እዩ። ይሰግድ ድዩ? ሓሙሽተ ወቕቱ ይኸድም ድዩ? ለኣኑ ፈራሕ ረቢ እዩ ዝሰግድ። ፈጅሪ ተሲኡ ድቃሱ ገዲፉ መስጊድ ዝኸይድ እዚ ዲን ስለ ዘለዎ እዩ። ረቢ ይብል ኣብ ክቡር ቁርኣኑ፣ "إنما يعمر مساجد الله من آمن بالله واليوم الآخر وأقام الصلاة وآتى الزكاة ولم يخش إلا الله." ኢኹም ማንም ሰብ ኣይኮነን ተሲኡ ሰላት ኣልፈጅር ክሰግድ ዝኽእል። እወ፣ ብዲኑ ቀዳማይ ነገር ክትፈልጥ ዝግብኣካ ድሕሪ እስላማይ ብምዃኑ ይሰግድ ድዩ ኣይሰግድን። ካልኣይ ነገር ከዓ ኣሚን ድዩ? ኣሚን ድዩ ወላ ኣሚን ኣይኮነን? እዚ ኸ ብኸመይ ጌርካ ትፈልጥ? ያዕኒ መሰለን፣ ኣማና ናይ ሰብ እንድሕር ተቐቢሉ ኣሉ ይብል ድዩ? ይሕስው ድዩ? ብሓሶት እንድሕር ዝፍለጥ ኮይኑ ኣማና የብሉ ማለት እዩ። ሓሳዊ ሰብ ኣማና የብሉን። ያዕኒ ቀሽሹ እውን ንዓኻ ሓስዩ፣ ቀሽሹ እውን ጓልካ ክወስድ ይኽእል እዩ፣ ብዘይ ሓቂ ወይ ብዘይ መብርሂ። ከምኡ እውን ክትፈልጥ ትኽእል ኣብ ስርሑ ኸይድካ ትሓተሉ፣ ከመይ እዩ ስርሑ? ኣሚን ድዩ? ኣብታ እዋኑ ኣቱ፣ ኣብታ እዋኑ ድዩ ወፅእ? ወይስ ሓደ ለኽባጥ እዩ? እዚታ እውን ክትፈልጥ ትኽእል ኢኻ። ስቕ ኢልካ ተቐዲምካ ተሃዊኽካ፣ እወ ኣቦኡን ኣዲኡን ንፈልጦም እንዲና ኢልካ ምሃብ፣ ዳሕራይ ጓልካ እንዳበኸየት ትመጽእ፣ ኢሂ ከምዚ ኮይኑ፣ ኢሂ ከምዚ ተረኺቡ ካብ ዝበሃል ሓቲትካ ሃብ። እዚ ካብ ምንታይ ኢና ንወስዶ ዘለና ክቡራት ሰማዕትና? ካብ ተግባር ሰይድና መሓመድ ዓለይሂ ሰላቱ ወሰላም፣ ንዋልዶም ጥዑማት ኣሰብኡት ኣመርዒዎም። እወ። ስለዚ ንሕና ኸዓ ደቅና ድሓቱና ክመጽዎም ከለዉ ንሓትት። ጥዑይ ተኾይኑ ጆባእ፣ ወላ ማይ ሓጺብካ ትህቦ። ሕማቕ ተኾይኑ ኸኒ ኣመኽኒኻ ኸዓ ብጽቡቕ ጌርካ ድማ ትመልሶ። ሪኢኹም ያ ጀማዓ? ሕማቕ ተኾይኑ ኣመኽኒኻ ብጽቡቕ ትመልሶ። እወ። ኣርሒቕኩም ኣይትኽእሉ ክቡራት ሰማዕትና፣ ጽንሕ ኢልና ክንምለሰኩም ኢና እንሻ ኣላህ። ፋስል ወንዋስል። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢይ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጅ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም ክቡራት ሰማዕትና፣ ተመሊስናኩም ኣለና። ንዛረብ ኔርና ብዛዕባ ሰይድና መሓመድ ሰለላሁ ዐለይሂ ወሰለም። ጥዑማት ዝኾኑ ኣሰብኡት ንደቆም ንዋልዶም ሓሪሙሎም ማለት እዮም፣ ምእንትን ክምርዓውወን። ስለዚ ብሰላም ክናበራ ክኢለን ማለት እዩ። ሓደ ካብቲ ሱነት ነቢይ ዓለይሂ ሰላቱ ወሰላም ንደቆም ኣሰብኡት ክሓቱለን ከለዉ የማኽርወን ነይሮም ዓለይሂ ሰላቱ ወሰላም። ስቕ ኢልካ ኣይኮነን ብሓይሊ ምምርዓው ወይ ብደይ ፈቓደን ምምርዓው። እከለ ብኣኺ ይሓትት ኣሎ፣ እንታይ መስለኪ እዛ ጓለይ? ከምዚ ኢሉ ሓተት ኩሎ ፍላን፣ እንታይ መስለኪ እዛ ጓለይ? እሱ ከዓኒ እዚ ብተፈላለየ መስረጃታት ተረኺቡ፣ ላኪን ክልነ እስኪ ነንብብ ብዛዕባ ፋጢማ ከመይ ገይሮም ሓቲቶማ ሰይድና ዓሊ። قال: فعن عطاء بن أبي رباح قال: لما خطب علي فاطمة رضي الله عنها، أتاها رسول الله صلى الله عليه وسلم فقال لها: إن عليا قد ذكرك. فسكتت، فخرج فزوجها. يا سلام. ርኢኹም? ነቢ ዓለይሂ ሰላቱ ሰላም መፂኡ ኢሎም፣ ይሂ እምበኣር ፋጥማ ጓለይ ዓሊ ይዝክረኩ ኣሎ። እዚ ከዓ ፍሉጥ እዩ፣ ይዝክረኩ ኣሎ ማለት ሲ፣ على سنة الله ورسوله ይሓተኩ ኣሎ ማለት እዩ። ፈስቕ ኢላ፣ ስቕ ምስ በለት ከይዶም ሰይድና መሓመድ ዓለይሂ ሰላቱ ወሰላም ዓለ ጡል ኣመርዕዮማ። እዚ ከዓ የረጋግፀና፣ لا تنكح البكر حتى تستأذن. قالوا: يا رسول الله، وكيف إذنها؟ قال: أن تسكت. ስለዚ ጓል ቦኳር ክትነግራ እንከለኻ፣ ፍላን ተገዲምልኪ፣ ፍላን ይሓተልኪ ኣሎ፣ እከለ ይሓተልኪ ኣሎ፣ ድሕር ስቕ ተኢላ ሙዋፍቃ ማለት እያ። وكيف إذنها يا رسول الله؟ قال: أن تسكت. ንምንታይ? ትሓፍር ስለ ዝኾነት፣ ሕፍረት ስለ ዘሎ፣ ሓያ ስለ ዘሎ፣ ስቕ እንድሕር ኢላ፣ ኸላስ፣ ከም ዝዋፈቐት ማለት እዩ። እዚ እዩ እቲ ሃዲ ንሰይድና ሙሓመድ ሰለላሁ ዐለይሂ ወሰለም። ብሓይሊ ምምርዓው፣ ብደይ ፈቓዳ ምምርዓው፣ ከምቲ ናይ ቀደም፣ እዚ ተሪፉ እዩ። ኣልሓምዱሊላህ፣ ሕጂ እውን ተሪፉ እዩ። ሎሚ ደቂ ኣንስትዮ፣ ኣሽምኳይ ዶ ብደይ ፈቓደን ክተምርዕወን፣ ንሳተን፣ ያኒ፣ ልልኣሰፍ ብድፍረተን ኣብ ካልእ እየን በፂሐን ዘለዋ። ግን ንሕና ንዝክሮ እዚ ነገር እዚ ኣብ ካልእ ዓለታት እውን ክርከብ ይኽእል እዩ። ብደይ ፍቓድ ጓል ኣንስተይቲ ትምርዓውን እያ። ሓያም ተኾይና ኸ? ሓያም ትስተኣመር፣ ክትዛረብ ኣለዋ። ሓያም ማለት ሲ ተፈትሐት ወይ ኣርመላ እንተ ደኣ ኮይና፣ ከለ ወዲ እከለ ትገዲምልኩ ኣሎ ክበሃል እንከሎ፣ ይህ እንታይ ይመስለኪ? ሕራይ ኸይር እንሻ ኣላህ ክትዛረብ ኣለዋ፣ ወይ ድማ ኣየድልን እየ ክትብል ኣለዋ። ናዓም። ሓደ ካብቲ ጥዑም ኣነባብራ ንሰይድና መሓመድ ዓለይሂ ሰላም ከመርዕዎ እንከለዉ ንደቆም እቲ ማህሪ ናተን ውሑድ እዩ ነይሩ። ሰይድና ዓሊ ብን ኣቢ ጣልብ ኣብ ገዛ ናይ ሰይድና መሓመድ ዓለይሂ ሰላም እዮም ዓብዮም። ወብዙሕ ስራሕ የብሉን። እቶቱ ከዓ ደሓን እዩ ነይሩ። ሰይድና መሓመድ ዓለይሂ ሰላም እምበኣር ኢልዎ ንስትና ፋጢማ፣ "እንታይ ማህሪ ክትበኣኻ?" "ሓንቲ የብለይን" ኢልዎም ሰይድና ዓሊ። "ላ፣ ኣለካ" ኢሎሞ ዓለይሂ ሰላም። "እንታይ ኣለኒ?" "ድርዕ ኣልሑጠሚያ፣ ድርዕ ኣልሑጠሚያ ኣበይ ጌርካዮ?" "ድርዕ ኣልሑጠሚያ ኣሎ።" እምበኣር ንዕኡ ሃባ። ድርዕ ኣልሑጠሚያ እንታይ ማለት እዩ? ድርዕ መከላኸሊ ኣብ ውግእ ዝከላኸሉ ዝነበሩ ከምዚ ሸሓኒ ዝመስል ድርዕ ይበሃል። እዚ ሑጠሚያ ከዓ ኣብ ቦታ ናይ ሑጠሚያ እተባሃለ ኣብኡ ተሰሪሑ ማለት እዩ። الحطمية لك نسبة إلى بطن من عبد القيس يقال لهم حطمة بن حارب كانوا يعملون الدروع. ሪኢኹም? እዚ ንስባ ንዓቶም ኣብኡ እተሰርሐ ማለት እዩ። ፋብሪካ ናይዚ ድሩዕ። እወ። ምን በኒ ዓብድልቀይስ ተባሃሉ። ኣልምህም ድርዕ ክንደይ ዋግኡ ክኸውን ኢሉ እዩ? ውሑድ እዩ። ግን ብደይ ማህሪ ጓል ኣይትምርዓውን እያ፣ ሰበይቲ ትምርዓውን እያ። ይውሓድ ይብዛሕ ማህሪ ክህልዋ ኣለዎ፣ ወሰብኣይ ክኸፍሎ ኣለዎ። ኣርካነ ኒካሕ ንስኹም ትፈልጥዎ ኢኹም ክቡራት ሰማዕትና። ሻሂደይ ዓድል፣ ወሊ፣ ማህር፣ ሻሂደይ ዓድል፣ ወሊ፣ ማህር፣ ወሪዳ ዘውጀይን። እዘንን እተን ኣርባዕተ ኣርካን ናይ መርዓ። እወ፣ እዚ ክንብል እንከለና ብውሕድ ተመርዕየን በዓል ኣንስቶም ሰይድና መሓመድ ዓለይሂ ሰላቱ ሰላም ወከምኡ እውን ደቆም። እዚ ሓፍሓፍ ምባል፣ ብዙሕ ገንዘብ ምፍሳስ ኣብ መርዓ ሃዲ ነቢ ዓለይሂ ሰላቱ ወሰላም ኣይኮነን። እወ፣ በቲ ኣብ ሕብረተሰብ ዘሎ ጓልካ ክተመርዑ ዓገብ ኣይኮነን። ማለትሲ በቲ ልምዲ ተለመዶ። ሕጂ 100 ግራም እብሉኻ ወርቂ። 100 ግራም በዚሑ እስከ ነውርዶ፣ ነውሕዶ ኢሎም እቶም ምዕሩጋት ኣቦታትና ወሽማግለ ናህና ኣዙን ናብ 80 ግራም ኣውሪዶሞ፣ ኣውሕዶሞ መስለኒ። ዝኾነ ይኹን ካብዚ ንሕና ንምሃረሉ እንታይ እዩ? እቲ ማህርሲ ውሑድ ክኸውን ኣለዎ፣ ምእንቲ ንደቅና ክስተራ። ማይ ሓፂብካ እውን ተሃብካ ምንም ሽግር የለን። ንስኻ እውን ተሓገዝካዮ፣ ንህለ ሰይድና መሓመድ ዓለይሂ ሰላቱ ወሰላም ንህለዉ፣ ሰይድና መሓመድ ሰለላሁ ዐለይሂ ወሰለም ንዓሊ ብን ኣቢ ጣልብ ኣብቲ ጂሃዝ ናይ ገዛ ኣቑሑት ማለት እዩ ሓጊዞሞ። وعن علي بن أبي طالب أن رسول الله صلى الله عليه وسلم زوج فاطمة ما بعث معها بخميلة ووسادة من أدم حشوها ليف وريحيين وسقاء وجرتين. እዚ ኣቑሑት በቲ ዘበን ናይ ሰይድና መሓመድ ዓለይሂ ሰላም ዝነበረ፣ ሰይድና መሓመድ ከምዚ ገይሮም ንጓሎም ኣመርዕዮም፣ ወዚ ኣቑሑት እዚ ኣገዛዚኦም ቀሪቦም ሰዲዶማ ናብ ሰብኣያ ማለት እዩ። ያን ንስኻ እውን ተሓገዝካዮ ንሰብኣያ፣ ሰብኣይ ጓልካ ኣብ ገዛ ኣብ ገለ ሓደ ካብቲ ምዕሩግ ተግባር ማለት እዩ። እወ። ከምኡ እውን ንሰይድና ዓሊ ብን ኣቢ ጣልብ ኢሎሞ ኣውልም ላቡዳ ወሊማ ክህልዋ ኣለዎ፣ ላቡዳ ልዕርሲ ምን ወሊማ። ፈዓሊ ብን ኣቢ ጣልብ ገንዘብ የብሉን፣ ፈኢልዎ ሓደ ሳዕድ፣ ኣظن سعد بن أبي وقاص علي كبش وقال فلان علي كذا وكذا من ذرة، من ذرة. እቲ እዚ እኽሊ ወዲ እኽሊ ምፅኡ፣ እቲ ከዓ ኣነ በጊዕ ከምፅእ፣ እቲ ከዓ ኣነ ዕንጨይቲ ከምፅእ፣ እቲ ከዓ ከምዚ ገይሮም መርዓ ተኻይዱ ናይ ስትና ፋጢማ ረዲየላሁ ዓንሃ ወኣርዳሃ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ቅድሚ ድኹላ ምግባር ንዓሊ ብን ኣቢ ጣልብ ጽናሕ ሓንቲ ከይትገብር ክመጸካ እየ ኢሎሞ ሰይድና መሓመድ። ምስ መጾም ዓለይሂ ሰላቱ ወሰላም ውዱእ ገይሮም፣ ብኢዶም ብሩኽ ዝኾነ ኢድ ናይ ሰይድና መሓመድ ዓለይሂ ሰላቱ ወሰላም ውዱእ ናቶም በረካ እዩ። ፈሂብዎም በዚ ጌርኩም ነብስኹም ተሓጸቡ። ዳሕራይ ኢሎም اللهم بارك فيهما وبارك لهما في بنائهما ኢሎም ዓለይሂ ሰላቱ ወሰላም። እዚ ጠብዓን ውዱእ ጌርካ ምሃብ ኻስ ሰይድና መሓመድ ዓለይሂ ሰላቱ ወሰላም። ማንም ሰብ ማይ ውዱእ ናቱ በረካ ዘለዎ የለን እንትርፊ ሰይድና መሓመድ ሰለላሁ ዓለይሂ ወሰለም። ላኪን እዚ እንታይ የረድኣካ? እቲ ሸፈቃ ወራሕማ ናይ ሰይድና መሓመድ ንደቆም ርኤ። እዚ ንዓና እንታይ መልእኽቲ ይህበና? ላቡዳ ንሕና ከዓ ንደቅና ክንሽፈቀሎም፣ ክንርሕመሎም፣ ብዝከኣለና ክንሕግዞም፣ ብገንዘብ ይኹን ብምዕዶ ይኹን ብምህላውና ላቡዳ ክንከውን ኣለና። እቶም ራሕማ ዘይብሎም ወይ ደቆም ብዘይምህላዎም ድምርዓዉ ወይ ድማ ገዝ ዝኸልእዎም ወይ ከዓኒ እታ መርዓያ ትድለ ንኣምኣነ ውዒለ ክውዕል ኢሉ ዝኸይድ፣ እዚ ኣብ ጌጋ ኣሎ ማለት እዩ። ላቡዳ ጓልካ ወላ ብድሕሪ መርዓስ መዓስ ክትድቅስ ኮንካ፣ ድሕሪ መርዓ እውን ክትናብያ ኢኻ፣ ክትሓተላ ኢኻ፣ ከመይ ኣለኺ፣ ደሓን ደለኺ፣ ይመፀና እዩ እንድዩ። ኩሉ እዚታት ኣብ ሃዲ ናይ ሰይድና መሓመድ ሰለላሁ ዓለይሂ ወሰለም። ከምኡ እውን ዓለይሂ ሰላቱ ወሰላም ብድሕሪ መርዓ እውን ይላበዎ ነይሮም፣ ይናብወን ነይሮም ንደቆም፣ ከምኡ እውን ይሓቱለን ነይሮም ዓለይሂ ሰላቱ ወሰላም። ናም። እወ፣ ብዘበን ዑስማን ብን ዓፋን ንእሙ ኩልሱም ምስ ተመርዓዋ፣ እሙ ኩልሱም ረዲየላሁ ዓንሃ ወኣርዳሃ ምስ ሞተት፣ ሰይድና መሓመድ ንሩቀያ ኣመርዕዮማ ማለት እዮም። ወእቲ መዓልቲ ገዝወት በድር ተባሃለ ክወፁ ከለዉ ሰይድና መሓመድ ንኩናት፣ ሸዓ መዓልቲ ሩቀያ ጓሎም ሓሚማ። ፈሰይድና መሓመድ ዓለይሂ ሰላቱ ወሰላም ትእዛዝ ሂቦም ንዑስማን ብን ዓፋን፣ ኸላስ እምበኣርከስ ሩቀያ ካብ ሓመመት ኮፍ ኢልካ ንስኻ ኣልዕላ ኢኻ፣ ርእያ፣ ናብያ። እወ። ብድሕሪኡ ጠብዓን ሰይድና መሓመድ ኢሎሞ፣ እቲ ኣጅሪ ናይ በድር ኣለካ፣ እቲ ሳህም ድማ ናይ ገኒማ ከዓ ዝግበር እውን ክንሓስበልካ ኢና። ስለዚ ነዛ ጓልና እዚኣ ጽቡቅ ጌርካ ኣብላ። እዚ ሓደ ካብቲ ራሕማ ናይ ሰይድና መሓመድ ዓለይሂ ሰላም ንደቁ ማለት እዮም። ከምኡ ንሕና ከዓ ደቅና ላቀደር ኣላህ ክሓማ እንከለዋ ወይ ሓደ ነገር ክጓነፈን እንከለዋ ዝገነፍና ገዲፍና ከድና ንሪአን፣ ከድና ንናብየን፣ ወንሰብኡተን ከዓ ንላበዎም፣ ወጸቢቕና ድማ ንሕና ከዓኒ እቲ ኩሉ ነገራት ናይ ሙስተሽፋ ድዩ፣ ናይ ተእሚን ድዩ፣ ናይ ገለ ድዩ፣ ደው ኢልና ክንሕልፈለን። ኣማ እንታይ ክገብረልኪ ኣነ ኣብዚ ረቢ ሻፍኺ፣ ረቢ ዓፍኺ፣ እንታይ ክገብር እየ ካብ ዝያዳ ንገለ እዚታት ዘረባ ጥራይ ምድርባይ፣ በቲ ንሳ ሓይማቶ ዘላ፣ በቲ ተሸጊራ ዘላ ብዝያዳ ሕማም ውስጥኻ ማለት እዩ። ስለዚ ኣቦ ረሒም፣ ሸፋቅ፣ ርህሩህ ክኸውን ኣለዎ። ብዝከኣሎ ወላ እታ ዝያራ ኸድካ ንጓልካ ምርኣያ ሙስተሽፋ ወይ ኣብ ገዝኣ ድሓን በሊ እዛ ጓለይ ረቢ ሻፍኺ፣ ረቢ ዓፍኺ ንኽትብል እኹል እዩ፣ እኹል እዩ። ናም። እወ፣ እዚ ከምዚ እንዳገበሩ ሰይድና መሓመድ ዓለይሂ ሰላቱ ወሰላም እንተ ደኣ ሓሚመን ዱዓ ገብሩለን፣ ድሕር ደኣኒ ተሸጊረን ይሕግዝወን፣ ከምዚ ገይሮም ብድሕሪ መርዓ እውን ሓዳር ምስ ገበራ ስቕ ኢሎም ኣይገደፍዎምን። ኣርሒቕኩም ኣይትኺዱ ክቡራት ሰማዕትና፣ እንህለና ንዛረብ ብዛዕባ ኣነባብርኦም ናይ ሰይድና መሓመድ ሰለላሁ ዐለይሂ ወሰለም። ፋስል ክንምለሰኩም ኢና። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ፣ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢይ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጅ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም። ተመለስነኩም ኣለና ክቡራት ሰማዕትና። እወ፣ ሓደ ካብቲ ሃዲ ናይ ሰይድና መሓመድ ዓለይሂ ሰላቱ ሰላም እውን፣ ሰይዳችን ሰለላሁ ዓለይሂ ወሰለም ኣብ መንጎ ደቆም ኣብ መንጎ ሰብኡተን ይኣትዉ ነበሩ። እንድሕር ደኣኒ ገለ ኺላፍ የሲር እንድሕር ተረኺቡ። ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም ንስትና ፋጢማ ኣበይ ኣሎ ዓሊ ብን ኣቢ ጣልብ ኢሎም ሓቲቶማ፣ ንሰብኣያ ማለት እዩ። ወላሂ ተሰሓሒብና ብዘረባ ኮርዩ ገዲፍኒ ኸይዱ ኢላቶም። ዋእ፣ ገዲፍኪ ኸይዱ? እወ፣ ኸይር። ውፅእ ኢሎም ሰይድና መሓመድ ንሓደ ሰብ፣ እስከ ድለየለይ ኣበይ ኣሎ ዓሊ ብን ኣቢ ጣልብ? እቲ ሰብ ከይዱ ሓቲቱ ሓቲቱ፣ ኢሂ ሰይድና መሓመድ እምበኣር ዓሊ ብን ኣቢ ጣልብ ኣብ መስጊድ ደቂሱ ኣሎ። ከይዶም ሰይድና መሓመድ ዓለይሂ ሰላቱ ሰላም ርእይቶ በልዎ፣ እቲ ነብሱ ኣብ ሓመድ ኣትዩ ወስምብራት ገይሩሉ። ፈሰይድና መሓመድ ዓለይሂ ሰላም ከጻውትዎ ኢሎም፣ ቁም ኣባ ቱራብ፣ ቁም ኣባ ቱራብ ኢሎም ኣተሲኦሞ ማለት እዩ። እዚ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ካብዚ እንታይ ንጥቀም? ቀዳማይ ነገር ኣብቲ ባእሲ ኣብ መንጎ ስትና ፋጢማ፣ ኣብ መንጎ ስትና ዓሊ ብን ኣቢ ጣልብ ኣይኣተውን ዓለይሂ ሰላቱ ወሰላም። ንምንታይ ጓለይ ተኾርያ? ንምንታይ ገዛ ገዲፍካ ኸይድካ? ኣብ ገዛኻ ደይትድቅስ ኢሎም ኣይኮረዩሉን ሰይድና መሓመድ ዓለይሂ ሰላም። ንዓኣ እውን ኣይሓተትዋን። እንታይ ተጓኒፍኩም? እንታይ መባእሲኹም? ኢሎም ሰይድና መሓመድ ኣይኣተውን። ተዝኣትዉ ንሶም እዮም ልኡኽ ረቢ፣ ላኪን ንዓና ምህሩና ኣለዉ፣ ኣብ መንጎ ሰብኣይን ኣብ መንጎ ሰበይትን ኣይትእተዉ፣ ባዕሎም ሽግሮም ይፍትሕዎ። ሰብኣይ ሰበይቲ እውን እቲ ኺላፍ ናቶም ካብ ገዛ ክወፅእ የብሉን። ይብሉና መሻይኽና ወዑለማእና፣ ምን ከባኢረ ዝኑብ ሰበይቲ ሰብኣያ ክተፍድሕ፣ ወምን ከባኢረ ዝኑብ ድማ ሰብኣይ ምስጢር ናይ ሰበይቱ ከውፅእ። ባእሲ ደይርከብ ኣይኮነን፣ ይርከብ እዩ። ፍልልይ ደይርከብ ኣይኮነን፣ ይርከብ እዩ። ወላኪን፣ ኩሉ ሻዕ ክኸውን የብሉን። ወሰብኣይን ሰበይትን ከዓ ኮፍ ኢሎም መፍትሒ ክርእዩሉ ኣለዉ። ስለዚ፣ ንህለ ሰይድና መሓመድ ዓለይሂ ሰላቱ ሰላም ኣብ ደየእትዎ ኣይኣተውን፣ ሰይድና መሓመድ ሰለላሁ ዐለይሂ ወሰለም። እዚ ጠባይ እዚ ንሕና እውን ብኡ ክንሰርሕ ይግብኣና። ክንደይ ቤተሰብ ኣለዉ ኣብ መንጎ ሰብኣይን ሰበይትን ይኣትዉ፣ የፈላልይዎም፣ ዋክንዲ ዘዕርዩ የበላሽዉ። ስለዚ ኣንታ ኣቦ ዝኾንካ፣ ኣንቲ ሓማት ዝኾንኪ፣ ኣንታ ሓማ ዝኾንካ፣ ኣብ መንጎ ጓልካን ኣብ መንጎ ሰብኣያን ኣይትእቶ፣ ኣብ መንጎ ሰብኣይ ጓልካ ኣብ መንጎ ጓልካ ኣይትእቶ። ከምኡ እውን ደቂ ኣንስትዮ ብዛት ሓማውቲ፣ ብጣዕሚ ብዙሕ ሕማቕ ንሰምዕ። ስለዚ ኣብ መንጎ ሰብኣይን ሰበይትን ክትኣትዋ የብልክንን። ከምዚ በልዮ፣ ከምዚ ክብለኪ ከሎ ከምዚ ክደይ ትምልስሉ፣ ዕፅፊ ዕፅፊ ደይመለስኩሉ፣ መዓስኽስ ቀላል ክኾንኪ፣ እዚ ክበሃል የብሉ። ተጠንቀቑ። من خبب امرأة عن زوجها لعنه الله، أو كما قال صلى الله عليه وسلم. يعني لعن الله من خبب امرأة عن زوجها. خبب እንታይ ማለት እዩ? ሰብኣይ ንሰበይቲ ንዓም ፊትና ዘእተወላ ወይ ኣብ ፍትሕ ደብፅሓ ወይ ጠባያ ዝቐየሮ ኣብ መንጎ ሰብኣያ ብሰላም ዝናበሩ ዝነበሩ ምፅእ ኢሉ እዚ ሕማቕ ዘረባ ድርቢ ድራቢ ዝኸይድ ወይ ድማ እንቲኣ ሕማቕ ዘረባ ድርቢ ፊትና ተእቱ፣ እዚ በላእ እዩ። ስለዚ ነህሊ ሰይድና መሓመድ ዓለይሂ ሰላም ይህ ተኾንኪ ከምዚ ኢሎም ከይዶም፣ ዓሊ ብን ኣቢ ጣልብ ከይዶም ሰይድና መሓመድ ክራድይዎም። ከምኡ እውን ኣቦ ጓል ንሰብኣይ ጓሉ ክራድዮ ኣለዎ፣ ፅቡቅ ገይሩ ክዛረብ ኣለዎ፣ ከሕተርሞ ኣለዎ። እወ፣ ኣብ ደረጃ ክሳዕ ዓኽቱፍ ትበፅሕ፣ እዚ ሙሲባ እዩ። نسأل الله العافية والسلامة. حتى لا قدر الله ፍትሕ ተበፂሑ፣ እቲ ፍትሕ እውን ብሰላም ክኸውን ኣለዎ። ድሕሪ ደኣ እቲ ነገር ኣብዩ ሓዊልኩም ክተተዓርቅዎም ብሰላም ክኸውን ኣለዎ፣ ብዓኽቱፍ ክኸውን የብሉን። نسأل الله العافية والسلامة. أكرمكم الله، أكرمكم الله. ስለዚ ነህለው ሰይድና መሓመድ ዓለይሂ ሰላቱ ሰላም ከምዚ ገይሮም ኣብዚ ነገር እዚ ኣይኣተውን ኣብ መንጎ ስትና ፋጢማ ወሰይድና ዓሊ ብን ኣቢ ጣልብ። ገለ ገለ ይምኪን ሰባት ክሓቱ ይኽእሉ እሞ ሓደ ግዜ ደኣ፣ ዓሊ ብን ኣቢ ጣልብ ክምርዓዊ ምስ ደለየ ሰይድና መሓመድ ኮርዮም፣ እዚ ደኣኒ እንታይ ክትብሎ ኢኻ ኢሉ ዝሓትት፣ እዚ ንበይኒ ዓይነቱ እዩ፣ ፍሉይ እዩ። ከመይ ኢሉ ፍሉይ? እወ፣ ኣወለን ኣብ መንጎ ሰይድና ዓሊ ኣብ መንጎ ስትና ፋጥማ ኣይኮነን እዚ ነገር እዚ። እዚ ነገር እዚ ሰይድና ዓሊ ብን ኣቢ ጣልብ ንብንተ ኣቢ ጃህል ክምርዓው ኢሉ ምስ ሓሰበ፣ ጀሚላ ብንተ ኣቢ ጃህል ክምርዓው ኢሉ ምስ ሓሰበ፣ ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ኮርዮም። እዚ ኣዝያ ንሰይድና መሓመድ ሰለላሁ ዐለይሂ ወሰለም ኮይኑ ስለ እተረኸበ፣ ሰይድና መሓመድ ዓለይሂ ሰላቱ ወሰላም ኮርዮም። ጠብዓን ብጣዕሚ ኢሎም ንፋጢማ ድሃሲ ንዓይ ድሃሲ ማለት እዩ። وإني لا أحرم حلالا ولا أحل حراما ኢሎም ዓለይሂ ሰላቱ ወሰላም። ወላኪን ንዓይ ድሃስየኒ ስለ ዝኾነ ኣነ እዚ ነገር እዚ ኣይቅበሎን እየ ኢሎም። በኣር እዚ ኻስ ብሰይድና መሓመድ ዓለይሂ ሰላቱ ወሰላም ኮይኑ ይርከብ ኣሎ። لأن رب العالمين ክልኪልና እዩ ንሰይድና መሓመድ ክንኣዚ። إن الذين يؤذون الله ورسوله لعنهم الله في الدنيا والآخرة ኢሉ እዩ ክቡር ጎይታ። من كبائر الذنوب በላእ እዩ። ፈሰይድና ዓሊ ብን ኣቢ ጣልብ ይፈልጥ ተዝነብር እዚ ነገር እዚ የኾርዮም ንሰይድና መሓመድ ኣይምስቀረብዎን ነይሮም ነዚ ነገር እዚ በፍጹም። ወሊዛሊክ ሰይድና መሓመድ ምስ በሉ ደሊኻያ ንጓል ዓድው ኣላህ እምበኣር ጓል ረሱል ኣላህ ፍትሓያ ምስ በሉ ገዲፎሞ ሰይድና ዓሊ ብን ኣቢ ጣልብ ረዲየላሁ ዐንሁ ወኣርዳ። ከመይ ገይሮም ጓል ሰይድና መሓመድ ዓለይሂ ሰላም ክፈትሑ? ኣብዚ ደረጃ እዚ በፂሑ እቲ ነገር እዚ። እምበኣር እዚ ነገር እዚ ሙጀረድ ባእስን ኣብ መንጎ ፋጢማ ወዓሊ ብን ኣቢ ጣልብ ኣይኮነን። እዚ ደረጃ ልዒሉ እዩ፣ ላዕሊ በፂሑ። ደረጃ ናይ ኩራይ ናይ ሰይድና መሓመድ ዓለይሂ ሰላቱ ሰላም ኩራይ ናይ ረበል ዓለሚን ክበፅሕ ማለት እዩ። ስለዚ ሓደ መፂኡ ከይብለና ንምንታይ ደኣ ከምዚ ኮይኑ ሰይድና መሓመድ ካብ ከልእወን ንክምርዓው እምበር ካልኣይ ክምርዓወለይ ንጓለይ ኣነ ኣይደልይን እየ ገለመለ ኢሉ ነቲ ረቢ ዝሓለሎ ክሕርም ኣይግብኦን እዩ። እዚ ነገር እዚ ኻስ ብሰይድና መሓመድ ዓለይሂ ሰላቱ ወሰላም ስለ ዝኾነ ማለት እዩ። ካብቲ ጥዑም ጠባዮም ሰይድና መሓመድ ሰለላሁ ዐለይሂ ወሰለም ጓሎም ክትዛይሮም ኢላ ክትመጽእ ከላ ኣብ ገዛ ብጽቡቅ ገይሮም ይቕበልዋ ነይሮም ዓለይሂ ሰላቱ ወሰላም። መርሓባ ጓለይ ፍሽኽ ኢሎም ካብቲ ቦታ ኮፍ ኢሎምሉ ዝነበሩ ብድድ ኢሎም ብኢዳ ተቐቢሎም ይስዕምዋ ነይሮም ዓለይሂ ሰላቱ ወሰላም። እማ ኣብ ግንባራ ወይ ኣብ ምዕጉርታ። ወዚ ነገር እዚ መሓባን ፍቕርን ታሕጓስን የሕድረላ ነይሩ ንስትና ፋጢማ ረዲየላሁ ዓንሃ ወኣርዳሃ። ይብላ ስትና ዓኢሻ፣ ما رأيت أحدا أشبه سمتا ولا دلا وهديا برسول الله صلى الله عليه وسلم قيامها وقعودها من فاطمة بنت رسول الله. قالت: وكانت إذا دخلت على النبي صلى الله عليه وسلم قام إليها فقبلها وأجلسها في مجلسه. وكان النبي صلى الله عليه وسلم دخل عليها قامت من مجلسها فقبلته وأجلسته في مجلسها. يا سلام! ርእዚ ክብረት፣ ርእዚ ክብረት ክቡራት ኣሕዋት። ንሶም ድሕሪ ተቐቢሎማ ብድድ ኢሎም ይቕበልዋ፣ ብኢዳን ይስዕምዋ፣ ኣብቲ ቦታ ኮፍ ኢሎምሉ ዝነበሩ ኮፍ የብልዋ። ርአ፣ ርአ እዚ ክብረት እዚ ጓሎም። ሹፍ፣ ሹፍ፣ እዚ ሎሚ ሰብ ክኣቱ እንከሎ ክወፁ እንከሎ ከመይ እዩ ተዓምሉ ምስ ደቁ? ይሂ ኸይርያ ጓለይ፣ ከመይ ኣለኺ? ደሓን ዘለኺ? መርሓባ ኢልካ ምቕባል፣ እዚ ዓቢ ኣጅሪ ኣለዎ፣ ወዓቢ ደረጃ ኣለዎ፣ ወዓቢ ጠባይ ኮይኑ ዝርከብ። እዚ እቲ ሰላም ንብሎ ዘለና ሕና፣ ሰላም ምዝውታር። ኣማ ገጽኪ ኸይሪአኪ ንስኺ፣ ይሂ ጓልካ ፍላን ትመጽእ ኣላ፣ እንታይ ደልያ መጽያ ዘላ? ኸይር እንሻኣላ። ይሂ ክስቶ ደሓን ዘለኺ? ከመይ ኣለኺ? ኣብ ማዕዲኻ ሰላም ምባል፣ እዚ የለን። ኣነቢ ዓለይሂ ሰላም ጓሎም ድሕሪ መጽያ ኣብ ገዝኦም፣ መጽያ ፋጥማ ብድድ ካብቲ ቦትኦም እንዳተሓጎሱ ኸድዋ፣ ኣብቲ ቦታ ኮፍ ኢሎም ዝነበሩ ኻ ኮፍ የብልዋ። ንሳ እውን ከምኡ፣ ኣቦይ መዓረይ መጺኒ ኢላ ድማ ተሓጒሳ ከይዳ ኢሎም ትቕበሎም ወትስዕሞም፣ ኣብቲ ቦታ ኮፍ ኢላቶም ዝነበረት ከዓኒ ኮፍ ተብሎም። እዚ ኩሉ ኣገባብ እንታይ የረድኣካ? ፍቕርን መሓባን ሰላምን ክብረትን ንጓልካ ከምዚ ጌርካ ተኽብራ፣ ወንስኻ ድማኒ ብዝያዳ እቲ ራሓን ርህርህን ኣብ ነብሳ ተእትወላ ከለኻ ማለት እዩ። ሰብኣይ ከምዚ ክርኢ እንከሎ፣ ኣቦ ንጓሉ ከምዚ ገይሩ ከኽብራ እንከሎ፣ ክኸዳ እንከሎ፣ ሃድያ ሒዙ ክሓተላ እንከሎ ትኸብር። ወዲ ሰብኣይ ድማ ነታ ጓል ኣንስተይቲ ብዝያዳ የኽብራ። ኣማ ደይ ሓተላ፣ ደይ ከደላ፣ ንሳ እውን ኣይትመጾን፣ ጽቡቅ ገይሩ ኣይሪኣን፣ ጽቡቅ ገይሩ ኣይብላን፣ ኩሉ ሻዕ እታ ጓል ስብርቲ ኮይና ትተርፍ። ወቲ ሰብኣይ ድማ ካብቲ እቲ እንድሕር ደኣ ክብረት ዘይብሉ ሰብ እንድሕር ኮይኑ ከዓኒ ይንዕቃ ማለት እዩ። ወይ ይንዕቃ። ስለዚ ኸይረል ሃዲ፣ ሃዲ ሙሐመድ ሰለላሁ ዐለይሂ ወሰለም ስለ ዝኾነ፣ በዚ ምኽንያት እዚ ክቡራት ኣሕዋት እዩ ንሕና ነቲ ኣነባብርኦም ናይ ሰይድና መሓመድ መጽናዕቲ ንገብሮ ዘለና ምእንቲ ብኡ ክንሰርሕ። ጓል ረቢ እንድሕር ሂብካ ከምዚ ጌርካ ንጓልካ ብሰላም ተቐቢልካያ፣ ብሰላም ድማ እንድሕር ኣፋኒኻያ፣ ብሰላም ድማ ንሳ ትናበር ምስ ሰብኣያ፣ ሰብኣያ እውን የኽብራ፣ ንሱ እውን ክወልድ እዩ። ከምዚ ገይሩ ከዓኒ ብጽቡቕ ገይሩ ክሕዝ ይኽእል ንጓሉ ንብለኩም። ብዙሕ ዘረባ ተሪፍና ኣሎ፣ እንሻኣላህ። ብድመ ዘሎ ግዜ ድማ ጸቢቕና ክንዘራረብ ኢና። እዚ ወደሓንኩም። ነስኣል ኣላህ ስብሓነ ወተዓላ ሃድየና። أمان الله. عظيم هو.